እንታይ ኮይኑ? ዓቕሚ የብሉን። ኣነ ክኣቱ ምስ ደለኹሲ ቅድመይ ሓደ መጺኡ ይኣቱ እሞኒ ይቕድመኒ ክፍወስ ኣይከኣልኩን ኢሉ። ሽዑ እንታይ ኢልዎ ጎይታ? እንታይ ኢልዎ? ናብ ማይ ኣይትኣቱን ኢኻ ኢልዎ። ናብ ማይ፣ ስምዓኒ ጽቤካ፣ ናብ ማይ ዓው ኢልካ። ትኸፍሉ ዲኹም? የኽፍሉኹም ኣለዉ እዮም ዲያቆን ኣሜን ክትብሉ ከለኹም። ናብ ማይ? እንታይ ዳ ግበር? ዓራትካ ሒዝካ? ኪድ። ኣብ መንፈሳዊ ዓለም ኩሉ ግዜ ክርኢ ከለኹ ፈዛዝ ክርስትያን ኣሎ። ፈዛዝ ክርስትያን ኣብ ዓራት ጥራሕ ድቅስ። ደቂሱ ሲ ገለ ነገር ድመጾ። ኖ። ኖ። እግዚኣብሔር ሎማዓንቲ ደፊኡ ከእትወካ እዩ። ደፊኡ ሒዝካ ክኣቱ እዩ። ፈዛዝ ኣይትኸውን ኢኻ። You have authority. Yeah, because ሓደ ሓደ ግዜ ብሰንኪ ፍዘትካ ሲ ገለ ነገር ክሓልፍ ከሎ እየ ዝርኢ። ሎማዓንቲ ዝሓልፍ ነገር የለን። እስኻ በዓል ስልጣን ኢኻ። ምስ ኣምላኽ ኪዳን ዘለካ ናይ እግዚኣብሔር ሰብ ኢኻ። ብስልጣን ኢኻ ትመላለስ ካብ ሎማዓንቲ። ኣሜን ተልካና ንሕጎስ። የሱስ ጎይታ እዩ። ስለዚ ኣዳም ንፍጠር ኢሉ ምስ ወደአ ሲ ንኹሉ ፍጥረት ይግዛእ ኢሉ ስልጣን ሂቦ። ንኹሉ ፍጥረት ክባርኸካ እየ ኢልዎ። ባረኾ እዩ ወርጊሉ፣ ክባርኸካ ኣይኮነን፣ ባረኾ። ባረኾ። ኣነስ ከብል ኣብ ሰማይ፣ ኣብ ምድሪ፣ ኣብ መሮር፣ ኣብ ምእታወይ፣ ኣብ ምውጻይ ብሩኽ እየ። ኣቲ ጓል ብረት እየ በሊ። ባረኾ። ካብዛ መዓልቲ እዚኣ ሰይጣን ድቃስ ኣይረኸበን። ካብዛ መዓልቲ እዚኣ for this night ሰይጣን ድቃስ ኣይረኸበን። ሎማዓንቲ ከም ዝብል ኣሜን። ሰይጣን ክመጽእ ኣባይ ግን ቦታ የብሉን። ጸላኢ ክመጽእ ኣባይ ግን ቦታ የብሉን። ሰይጣን ቅሉስ ምስ መን መሲልካ? ምስ ስልጣን ዝፈልጥ እዩ። ትፈልጥ ኢኻ? ሰይጣን ሲ ውጉእ ምስ መን እዩ? ምስ ስልጣኑ ዝፈልጥ እዩ። ስልጣኑ እንድሕር ፈሊጥካ ኩሉ ግዜ ውግእ በዝሐካ እዩ። ኖርማል ክርስትያን ተኾንካ ከኣ ሓቂፍካ ኢኻ ድቅስ ኢኻ። ኣነ ከምኡ እየ ዝኣምን። ሓደ ግዜ ከምኡ ሜረ እዮም ኣለዎ ኣብ ኣስመራ። ምፍርራም ውዕል ናይ ፕሮቶኮል ኣሎ። ኢለኩም ኣለኹ ኣብዚ። ምፍርራም ውዕል ናይ ፕሮቶኮል ምሽ ኣሎ። ገዛ ትካረይ ከለኻ ሲ ውዕል ኣሎ፣ ሓቀይ ምሽ? ንኽንድዚ ወርሒ ክካረ እየ፣ ከለሙጽ እየ፣ ከምዚ ክገብር እየ፣ ብጽቡቅ ክሕዞ እየ ኢልካ ትፈራረም። ምስ ሰይጣንካ እንታይ ዝበሃል ውዕል ኣለዎ? ኣይትንክፈካን እየ፣ ኣይትተንክፈኒ። ኣይርእየካን እየ፣ ኣይትርኣየኒ። ኣይመጸካን እየ፣ ኣይትምጸኒ። ሕራይ ኢለ ይፈርመካ። እሱ ካብ ምምጻእ ግን ዓዲ ይውዕል። ሽዑ ጽቡቅ ትኸይድ ምሽ? ቧ፣ ኣነ ጽቡቅ ኣለኹ። ክርስትናይ ጥዕምቲ እያ ዘላ። ኲናት የብልካን? ኲናት የብለይን። ሽግር የብልካን? ሽግር የብለይን። መከራ የብልካን? መከራ የብለይን። ኣሃ፣ you have something። ውዕል ጌርካ ኣለኻ። ሎማዓንቲ ቀዲድና ኣለና ውዕል። እስኻ ናይ ኣምላኽ ሰብ ኢኻ፣ እናተዋጋእካ ኢኻ ትነብር። ሰማያት ብዝንፋስ እግዚኣብሔር ይጸሪ፣ ነቲ በራሪ ከብዲ ከኣኒ የማን ኢድካ ውገቶ። ከምኡ ኢልካ ምስ ጸለኻ፣ ምስ ወገእካ፣ ክወግኣካ ክመጽእ እዩ። ክትወግኦ ኢኻ፣ ክትረግጾ ኢኻ፣ ክትስዕሮ ኢኻ፣ ኣብ ልዕሊኡ ክትገዝእ ኢኻ፣ ብሓይሊ ምውጻእ ክኾነልካ እዩ። That's why ካብ ሰዓት እዚ ኣዳም ድቃስ ኣይረኸበን። ካብ ሰዓት እዚ ኣዳም ድቃስ ኣይረኸበን። ብተመን መጾ፣ ብንፋስ መጾ፣ ብኣየር መጾ፣ ብሰበይቲ መጾ፣ ብገለ መጾ። That's why ሓንቲ መዓልቲ ጌጋ ትበል ሽዑ እንታይ ኢልዎ? ኣዳም ኣበይ ደኣ ኣለኻ ኢልዎ። ከምዚ ኮይነ፣ ከምዚ ኮይነ፣ ከምዚ ኮይነ። በል። ኪዳን ገይሩ ሰዲድዎ። ኪዳን ገይሩ ምስ ሰደዶ፣ እቲ መከራ በዚሑ፣ ኣብ ምድሪ ብዙሕ ሽግር መጺኡ ማለት እዩ። ኦኬ። ሕጂ ብዛዕባ እቲ ማእኸላይ ንእሽተይ ክዛረብ እየ። ቅልጥፍ ቅልጥፍ ኢለ ኣሜን። ብዛዕባ እቲ ማእኸላይ፣ የሱስ ጎይታ እዩ። ብዛዕባ እቲ ማእኸላይ ንእሽተይ ክዛረብ እየ። ናይ ኣምላኽ ሰብ ተንበለይ ዶ? ክትሕግዘኒ ኢኻ። ኣብ መዝሙር ዳዊት፣ መዝሙር ዳዊት 44:17 በለይ። ኣዳም መከራ ሓሊፉ ኣሎ፣ መከራ ከም ዘሎ ረኣይዎ። ሕጂ ሕራይ ፕራክቲካሊ እየ ክምህረኩም ሎማዓንቲ። ኣዳም ኣብ መከራ ኣሎ። ከመይ ገይረ ካብ መከራ ክወጽእ እዩ፣ ከመይ ገይረ ናብ ስልጣን ክምለስ እየ ከርእየኩም እየ። ኣሜን። ብኡ ክውድእ እየ። መዝሙር ዳዊት 44:17። እዚ ኹሉ በጽሓና፣ ግናኸ ኣይረሳዕናካን፣ ኪዳንካ እውን ኣይጠለምናን። እዚ ኩሉ በጽሐና፣ ግና ኣይረሳዕናካን፣ ኪዳንካ እውን ኪዳንካ እውን ኣይጠለምናን። እዚ ኩሉ መከራ በጺሕና፣ እዚ ኩሉ ሽግር ሓሊፍና፣ ኪዳንካ ግን ኣይጠለምካን። Praise God። ኣምላኽ ምስክረይ፣ ሎማዓንቲ ናይ ኪዳን መዓልቲ እዩ። እዚ ኩሉ በጺሕና፣ እዚ ኩሉ መከራ ሓሊፍና፣ እዚ ኩሉ ሽግር ሓሊፍና፣ መዓት ዓደራ ኣብ ልዕልና ወሪዱ፣ ግን ኪዳንካ ኣይረሳዕካን። ውይ፣ በቃ ኪዳን ዘይርስዕ ኣምላኽ። እንኳዕ ናቱ ኾንና፣ ኣሜን። እንኳዕ ናቱ ኾንና። ዳዊት ናይ ሓድሽ ኪዳን ተምሳል እዩ። ዳዊት ሲ ናይ ሓድሽ ኪዳን ተምሳል እዩ። ሰይጣን ስፔሻሊ ካብ ሚልክያስ ስጋብ ማቴዎስ ዘሎ ካብ ሚልክያስ፣ ሚልክያስ ዘጋ መወዳእታ ኣብ ብሉይ ኪዳን ካብ ሚልክያስ ስጋብ ማቴዎስ ዘሎ ናይ 400 ዓመት ናይ ጽልማት ዓመት ዝበሃል ኣሎ። ዳርክነስ ይርስ ዝበሃል ናይ 400 ዓመት ትንቢት የለ፣ ቃል ኣምላኽ የለ፣ ጸሎት የለ፣ ገለ የለ። 400 ዓመት ሰይጣን ዝገዝአሉ ዘበን ነይሩ። መዓት ሽግር ሓሊፍና፣ ኪዳንካ ግን ኣይረሳዕኻን። መዓት መከራ ሓሊፍና፣ ኪዳንካ ግን ኣይረሳዕኻን። ኣንታ ብመከራ ዘለኻ ሰብ ሎማዓንቲ ሓጒስካ ስምዐኒ። መዓት መከራ ሓሊፍና፣ ኪዳንና ግን ኣይረሳዕኻን። በዚ ንፋስ መጽእ፣ በዚ ሆቡላ መጽእ፣ በዚ ብደቅኻ መጸካ፣ በዚ ብሕዋትካ መጸካ፣ በዚ በዴኻ መጸካ፣ በዚ በዓልቤትካ መጸካ፣ በዚ ብሓዳርካ መጸካ፣ በዚ ብገለ መዓት እናመጸካ ግን እግዚኣብሔር ኪዳኑ ሃሌሉያ። ፈጺምካ ኪዳንካ ዘይጠልም ኣምላኽ፣ እሙን ኣምላኽ። ብዙሕ መከራ እናሓለፈ፣ ብዙሕ ጭንቀት እናሓለፈስ እግዚኣብሔር ሲ ኣብ ኪዳንካስ ጸኒዕካ ኣለኻ። ኪዳንካ ኣይትርስዕን ኢኻ። ብኪዳንካ ኢኻ ትሕልወና። ብኪዳንካ እውን ኣለና። ማራኮቲያስ ኦሪባስ ኣላቦሽ ከም ዝብለና እግዚኣብሔር ብሰብ ሲ ብሰብ ምሻሎ ሰብ ፊዚካል ሰብ ፊዚካል ሰብ ተደፊእኻ ተደፊእኻ ጫፍ ዝበጻሕካ ሰብ ኣለኻ። ሰብ ሲ ደፊኡ ደፊኡ ኣጸሊሙ ኣነዊሩ ሽምካ ሕማቕ ሽም ሂቡስ ጫፍ ዘብጽሐካ ሰብ። ሎማዓንቲ ጓለይ ይብለን ኣሎ። ጓል ጓለይ ዝርኢ ዘለኹ ጓለይ ይብለን ኣሎ። ቀቢኤ ጸጋ መሊኤ ክብርኺ መሊሰ ኣብ በሪኽ ቦታ ሎማዓንቲ ከውጸኪ እየ። ቢኮዝ ኣነ ኪዳነይ ኣይርስዕን እየ ይብለን እግዚኣብሔር። እግዚኣብሔር ኪዳኑ ኣይርስዕን። ተደፊእኺ ተደፊእኺ ሲ ጫፍ በጺሕኺ ዓቕሊ ጸቢብኪ። መን ዝርአና ካብ ትብለለኽ? መን ደውፀኒ ካብ መን ደውፀኒ? ኣነ ሓቀኛ ሰብ እየ። ሓቅነተይ ግን ብኸምዚ ድዩ ክጽልም ዘለዎ ዝበልክ ሰብ እግዚኣብሔር ምስክረይ ሎማዓንቲ እግዚኣብሔር ኪዳኑ ርእዩ ናብ በሪኽ ቦታ ሎማዓንቲ ኣውፂእኪ ኣሎ። ስለዚ ካልኣይ ግዜ ኣኼባ ተገይሩ፣ ካልኣይ ግዜ ኣኼባ ተገይሩ። ባይ ዘ ወይ ኣብ ቃል ኣምላኽ ኣብ ሰለስተ ኣርባዕተ ግዜ ኣብ ማቴዎስ 11፣ ኣብ ዘፍጥረት 11፣ ኣብ ዘፍጥረት 9 6 ማለት እየ፣ ኣብ ዘፍጥረት 1 26 ናይ ሰለስትነት ምልክት ትርእዩ ኢኹም። ኣኼባ ግበሩ፣ ወረዱ፣ ተዛረቡ ዝብል ኣሎ። ነቶም ዝሓተኹም ሲ ምላሽ ክኾነኩም ዳና እዚኦም ወሻወርስ፣ ወሻወርስ እንታይ ማለት እዩ? ወሻወርስ ዝበሃሉ ምሳሌ ጆባ እዮም ዝብልዋ። ኦኬ፣ ክብርና ኣምላኽ ይኹን። ኣኼባ ምስ ተገበረ እንታይ ክኸውን ኣሎ? ካልኣይ ግዜ ምድሓን ክኸውን ኣሎ። ብርሃን ናብ ምድሪ ክመጽእ ኣሎ። ምክንያቱ እንታይ ኣለኹ? 400 ዓመት ናይ ጸልማት ዓመት ነይሩ። እቲ ጸልማት እዚ እንታይ ክቕየር ኣሎ? ብርሃን ክቕየር ክኽእል ኣለዎ። ሓንቲ ቃል ከነንብብ ኢና። ሽዑ ናብ ሓደ ክሰግር እየ፣ ሽዑ ክንውድእ ኢና። ኣሜን። ምክንያቱ ሎማዓንቲ ናይ ጸሎት ግዜና እዩ። ሓንቲ ቃል ክዛረብ እየ። ኣንብበለይ፣ ኢሳያስ መንበለይ፣ ብዛዕባ ብርሃን ንእሽተይ ክዛረብ እየ። ኣሜን። ብዛዕባ ክራይስት። ኢሳያስ ኣንብበለይ፣ ኢሳያስ 49 8 9። ኢሳያስ 49 8። እግዚኣብሔር ከምዚ ይብል ኣሎ፣ ምሽእቲ ግዜ ሰማዕኩኻ፣ ብመዓስ? ምድሓንካ። ብመዓስ? ምሽእቲ ግዜ። ብምሽእቲ ግዜ ሰማዕኩኻ። መዓልቲ ምድሓንካ ረዳእኩኻ። መዓልቲ ምድሓንካ ረዳእኩኻ። ንምድሪ ክተቑማ፣ ዝበረሰ ርስቲ ክትወርሶም፣ ንእሱራት ውጹ፣ ነቶም ኣብ ጸልማት ዘለዉ ድማ ተራእዩ። ጸልማት ዘለዉ፣ ይቕሬታ፣ ክትብልሲ ክሕልወካን ንቓል ኪዳን ህዝቢ ክህበካን እየ። ኣብ መንገዲ ክበልዑ፣ ኣብ ኩሉ መላጥ ኮረቢት ድማ መጓሰይ ክረኽቡ እዮም። እግዚኣብሔር ይብል ኣሎ። እንታይ ይብል ኣሎ? ብምሽቲ ግዜ ሰምዑኻ፣ ብመዓልቲ ምድሓን ከኣኒ ረድኡኻ፣ ንምድሪ ከተቑማ ከኣኒ ዝበረሰ ርስቲ ክትወርሶም፣ ንእሱራት ውጻእ፣ ነቶም ኣብ ጸልማት ዘለዉ ድማኒ ተራእዩ ክትብሎም። ኪዳን እግዚኣብሔር እዩ፣ ኪዳን ንብል ኣሎ ብታሕቲ ሽዑ። ኣብ ጸልማት ዘሎ ተራእዩ ውጹእ ክትብሎም ሲ ኪዳን ኣቖምካ ኢሉ ኣሎ። እዚ ሕጂ ብዙሕ ኣይዛረቡሉን እየ፣ ብዙሕ ኣይዛረቡሉን እየ። ድሕሪ ናይ 4 ዓመት ናይ ጸልማት ግዜ ናይ ብርሃን ግዜ ክመጽእ ኢሳያስ ከምዚ ኢሉ ምስ ተነበየ፣ ኢሳያስ ብዙሕ ግዜ ተነቢዩ ኣሎ ብዛዕባ ክራይስት ምምጻቱ። ክርስቶስ ክመጽእ ምዃኑ ሲ ብዙሕ ግዜ ተዛሪቡ ኣሎ። ኣብ ሓድሽ ኪዳን ክርስቶስ ክመጽእ ዝገበሮ ክልተ ዕላማ እዩ። ሕጂ ኣብዚ ሓዙ ንሕራይ ንክልተ ዕላማ እዩ። ሓደ ዕላማ እቲ ምድሓን ዝብል እዩ። ካልኣይ ከኣኒ ብቀዳማይ ዝዛረብኮ ስልጣን ምምላስ እዩ። ኣሜን። እንታይ ክኸውን? ሓደ ምድሓን እዩ፣ ካልኣይ ከኣኒ ስልጣን ምምላስ እዩ። ክብርና ኣምላኽ ይኹን። ሕጂ ዕጥቅና ጽቡቅ ጌርና ክንዓጥቆ ኢና። ኣሜን። ባዳ ይከውን ነይረ ምሽ? ንሓደስ ማሪኾሞ ሲ ምስ ማረኽዎ ሽጉጥ ወሲዶም ሰይዶሞ ኢለኩም ሓቀይ ምሽ? ሽዑ ገዝኡ ምስ ከደ ሲ ሽጉጥ ከ ኢሎሞ፣ ሽጉጥ ኢላ ተማሪኸ ኢልዎም። ዋ፣ እንታይ ደኣ እዩ ኢልዎም? ዘገባ እቲ መትሓዚ። እንታይ ደኣ እዩ ኢሎሞስ፣ እዚ ደኣ ሞይተ ደድቦም ኢልዎም። ሽጉጥ በዓል መጢሎሞ ሲ እታ ዘገባስ ኣኹሪዓቶ ማለት እዩ። ተመላለስናዮ ክርስትና ህይወት ብዘይ ስልጣን ትርጉም የብሉን። ትርጉም የብሉን። ኣጋንንቲ ኣብ ቅድሜኻ መጺኦም ስዕስዑ ኮይኖም ከም ክርስትያን it's not መግለጺ ናይ ክርስትና። ሕሙማት ክፍወሱ ጽሑፍ ድዩ ሓቀይ? ከምኡ ዝብል ጽሑፍ ኣሎ ሓቀይ ምሽ? ዝኣመነን ተጠምቀን ክድሕን ኢልዎ። ዝኣመነ ኸኣኒ እዚ ተኣምራት እዚ ክስዕቦ እዩ። ኢዱ ኣብ ሕሙማት ከንብር እዩ። ሰብ ከኣኒ ስልጣን ድዩ ሓቀይ እዚ? ስልጣን እዩ። ትሰምዑ እንተለኹም ክዛረብ እየ። ሓደ ዝሓመመ ሰብ ንኽፍወስ ክልተ መሳርሒ ኣሎ ናይ ፈውሲ። ዝሓመምኩም እንተለኹም ኣብ ማእኸልና ብስልጣንን ብቕብኣትን ኣሎ። ብምንታይ እንታይ? ብስልጣንን ብቕብኣትን። ስልጣን ማለት ተዋሃብካዮ ስልጣን እዩ ዝበልክዎ እዩ ማለት እዩ። ቅብኣት ከኣኒ እግዚኣብሔር ኣብ ልዕሌኻ ምስ ወረዱ ቅብኣት፣ ብቅብኣት ዝመጽእ ፈውሲ ኸኣ ኣሎ። ኣብ ያዕቆብ ምዕራፍ 5 ዝሓመመ ኣብ ማእኸልኩም ኣሎ ዶ እዩ ሓቀይ ኢሉ? ንመን ጸውዕ ኢሉ? ንመን? ንሽማግለ። ናይ ምንታይ ምልክት እዩ? ናይ ስልጣን ምልክት እዩ። ማሕበር ኣምላኽ ስልጣን ከም ዘለዋ ምእንታን ክትረአ፣ please hear me ሎማዓንቲ። ሽማግለ ሎማዓንቲ ኣክቲቭ ክኾኑ እዮም። ኣሜን። ኣብ ማእኸልኩም ዝሓመመ ሰብ ኣሎ ድዩ ኢሉ? ዝሓመመ ሰብ ኣሎ ድዩ ማእኸልኩም? ሽማግለ ይጸውዕ እሞ፣ እቶም ሽማግለ ከኣኒ ዘይቲ እናለኸዩ ይጸልዩሉ እሞኒ፣ እታ ናይ እምነት ጸሎት ከኣ ነቲ ሕሙም እንታይ ትገብሮ እያ? ክትፍውሶ እያ ማለት authority of church እዩ እዚ። ኣሜን ዶ ኣለኻ ዲኻ? Authority of church እዩ። ምክንያቱ እግዚኣብሔር ኣምላኽ ንማሕበር ስልጣን ምስ ሃባ፣ ሽማግለ ገይሩ ምስ ኣቖመ፣ ንሽማግለ ዝሃቦም ስልጣን ሓደ እንታይ እዩ? ዘይቲ እናገበሩ ክጽልዩ እሞኒ፣ እቶም ሕሙማት ከኣኒ፣ እታ ናይ ሽማግለ እምነት ሲ ንመን ክትፍውሶ? ሕጂ ኣብዚ ሓዙ ንሕና። እቲ ፈውሲ ካብ ምንታይ? ካብ ሰዓል ድዩ? ካብ ውጽኣት? ካብ HIV ድዩ? ካብ ካንሰር? ካብ ምንታይ እዩ? ንኹሉ የጠቓልል። እቲ ሕማም ብምሉእ ኣብቲ ባኮ እዩ ዘሎ። ስለዚ ሽማግለ ጸዊዕና ጸልዩልና ክንብል ከለና፣ እታ ናይ ስልጣን ጸሎት ነቲ ሕሙም እንታይ ትገብሮ? ትፍውሶ ኣላ። ሓደ። ካልኣይ ከኣ ናይ ቅብኣት ኣሎ። እግዚኣብሔር ቅብኣት ምስ መጸ እንታይ ኢሉ? ካብቲ ቅብኣት ተላዕለ ኣርዑት ይስበር፣ ሕማም ይስበር ማለት እዩ። ስለዚ ብክልተ ዳይሜንሽን ናይ ፈውሲ ሓይሊ ኣብ ማሕበር ኣምላኽ ይፍጸም ማለት እዩ። ኣይሰምዓኻን እንደሎ፣ ኣይሰምዑኻን። ስለዚ እግዚኣብሔር ነዚ ኣውቶሪቲ እዚ ክመልስ እንድሕር ኮይኑ የሱስ ክመጽእ ኣለዎ ናብ ምድሪ። እቲ ኣኼባ እዚ እዩ። በረኸት ኣምላኽ ኣብ ምድሪ እንድሕር ደኣ ክመጽእ ኮይኑ እቲ ብርሃን ክመጽእ ክኽእል ኣለዎ። ጸልማት ዝበሃል ከብቅዕ ክኽእል ኣለዎ። ጸልማት ነበረ፣ ሓቂ ዶ? ብርሃን መጸ ኢሉ። ጸልማት ነበረ፣ ብርሃን መጸ። ጸልማት ግን ነቲ ብርሃን ክርእየኩም እየ። ሓደ ነገር ክነግረኩም እየ። ብኢማጂኔሽን ሓቂ ዝበሃል። ሕጂ እዚኣ ኣጸልምት ተነብራ እዛ ገዛ። ጸልማት ተትኾን ማለት እዩ። እዚ ኸኣ ኣንደር እንዲ ጽቡቅ ገይሩ ይጽልምት። ውልዕ ተቢልናያስ ባዕ ኢሉ በርሃ። ንስኻ ኣብ ማእከል ጸልማት ከምኡ ኢኻ። ኣንታ ኣይሰምዓካን ዘለኹ፣ ኣይሰምዓካን ዘለኹ። ኣሜን። ኣምላኽ ምስክረይ፣ ዓለማውያን ተኣኪቦም ከለዉ ኣብ ማእከሎም ተመጺኻሲ፣ እስኻሲ በሪህካ ኢኻ ትወጽእ። ኣብ ማእከል ሓጢኣትሲ እስኻ እንድሕር ኣለኻ ኮንካሲ በሪህካ ኢኻ ትወጽእ። ምክንያቱ ብርሃንካሲ ከምኡ እዩ ገይሩ ጎይታ ኣብ ውሽጥኻ ገጢሞ። ስለዚ ነዚ ስልጣን እዚ ክመጽእ እንድሕር ኮይኑ እቲ ማእከላይ ዝበሃል ዘሎ ክራይስት ክመጽእ ክኽእል ኣለዎ። ውይ! ፕሊስ፣ ፕሊስ፣ ክነግረኩም እየ፣ ኣሜን። ክነግረኩም እየ፣ ክነግረኩም እየ። እታ ዝበልክዎ ዓንተወይ ደጊመ ክነግረኩም እየ። ሕራይ ኣዳም ኣብያ ኣለኻ ምሽ ሓቂ ኢልዎ፣ ንኣዳምን ንእግዚኣብሔርን ዘራኸቦም ብርሃን ነይሩ። The light, you know፣ እቲ ኣብ ኣዳም ነበረ ላይት ምስ ናይ እግዚኣብሔር ላይት ኮኔክት ክኸውን ነይሩ። ሽዑ ሓንቲ መዓልቲ ጌጋ ምስ ገበረ እቲ ላይት እዩ እንታይ ኮይኑ? ዲስኮኔክት ኮይኑ። You hear me? ስለዚ እስኻ ኣብ ዘለኻዮ ሲ እቲ ላይት ምስ እግዚኣብሔር ኮኔክት እዩ ኩሉ ግዜ። ኣይ፣ you know፣ ዓንተወይ ሲ ኤምባሲ ምሽ ነይራ፣ ኤምባሲ ነይራ፣ ዓንተ ኤምባሲ እንዳበለስ ከምኡ ይርደአኒ ነይሩ። ኤምባሲ ምስ ከድካ ብምሉኦም ሰባት ጸልማት እናሃለዎ ሲ ኣብ ማእከሎም ስትበርህ። Why not ናትካ ወላ ደይወጽእ ካብ ማእከል ክሳይ? Why not ደይወጽእ ካብ ማእከል ጠረጴዛ? ሎማዓንቲ ብብሮሶ ትጭነቕ ዘለኻ ሰብ፣ ኣምላኽ ምስክረይ ሎማዓንቲ ብርሃንካ ከውጽኦ እዩ። ኣንታ ኣሜን ዓው ኢልካ። ነገራትካ ሲ ሎማዓንቲ ንምስኻዕ ሲ እግዚኣብሔር ሲ ብርሃንካ ክጥቀመሉ እዩ። ምክንያቱ እዚ ብርሃን እዚ፣ እዚ ስልጣን እዚ ምእንታን ክምለስ እዩ ክራይስት ካብ ሰማይ መጺኡ። ብዙሓት ሰባት እንታይ ንብሎም ሲኩም ኣብ ምድሪ ንዓኻ ኣብ ሰማይ፣ ንዓኻ ካብ ረኸብኩ ሲ ኣብ ምድሪ? ሓቂ ድዩ? ሓቂ እዩ? ሓሶት እያ ዝብሎ። ሓሶት እያ፣ ኣነ ኣይኣምነሉን እየ። ሜይቢ እቲ ዘማሪ ደስ ኢላቶ ትኸውን ትኽእል እያ። ኣብ ምድሪ ዘድሊ ነገር ኣሎ። ሓይሊ የድልየካ፣ ቅብኣት የድልየካ፣ መርዓ የድልየካ፣ ውላድ የድልየካ። ምኽንያቱ ምልክት ናይ ክርስቶስ እናደመቐ እዩ ዝወጽእ። ኣይደልን እየ፣ ኣይደልን እንተኾንካ ምስክርካ ኣይትኸውንን ኢኻ። እብለካ ኣሎ ድዩ? ኣነ እስከ በል፣ ኣብ ምድሪ ዝደልዮ ነገር ኣሎ፣ ንዕኡ ብምልኣት፣ ብምልኣት ወኒነዮ እየ ናብ ሰማይ ዝኸይድ። ምክንያቱ ጎይታ ክዛረብ እንታይ ኣሎ? መጀመርታ መንግስቲ ኣምላኽን ጽድቁን መድለዩ፣ ካልእ ኸኣ ክስዕበኩም ማለት ኣብ ምድሪ ንዓኻ ዘድልየካ ነገር ኣሎ። ዳዊት ከምኡ ክብል ከሎሲ መሊእሉ ኩሉሲ ኣጽሊኡ ኢኹም ደሎ። እሳ ከኣ መሊእልካ እስካብ ጸሎ ሎማዓንቲ ባሪኸካ ኣለኹ። ኣሜን ዶ? ኣታ ኣሜን ዶ? እሱስ መሊእሉ እዩ። ወርቂ፣ ብሩር፣ ሃፍቲ፣ ብላዕ፣ ንስተ፣ እዚ ንዓይ ወላ ሓንቲ ኣይኮነን ኢልዎ። ምክንያቱ ይፈልጦ እዩ፣ you know። ኣሜን። ኣሜን፣ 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 ኣሜን። ስለዚ ክራይስት ነዚ ስልጣን እዚ ክመልስ ይመጽእ እዩ። ሓንቲ መዓልቲ ነገርኩም ነይረ ምሽ? ኣብ ዓዲ እንግሊዝ እዚ ላይት ኦፍ ናይ ደገ፣ እዚ መብራት ናይ ደገ ኣብ ዓዲ እንግሊዝ ጀሚሩ። እዚ ናይ መብራት ናይ ደገ። ሽዑ እቲ ፍላስፋ ንሓንቲ ሽምዓ ኣብ ጥርሙስ ገይሩ ኣብ ደገ ኣውፂዋ። ምስ ኣውፅኣ ብምሉእ ዓዲ እንግሊዝ ተገምጢሉ ናብኡ መፂኡ። እዛ ፈጠራስ ከመይ እያ? ነዚ ኩሉ ከባቢ ሲ እዛ ብርሃን እዚኣ እንታይ ገይራቶ? ኣብሪሃቶ ኢሉስ ብምሉእ መፂኦም። ሃሌሉያ። ኣንታ ብምሉእ ሰብሲ ንዓዓ ክርኢ መፂኡ። ሎሚ እብለካ ኣለኹ፣ ካብ ደቡብ፣ ካብ ሰሜን፣ ካብ ምዕራብ፣ ካብ ምብራቕ ናትካ ብርሃን ክርእዩ ሎማዓንቲ ክመፁ እዮም። ናትኪ ብርሃን ክርእዩ ሎማዓንቲ ክመፁ እዮም። ብርሃንካ ሎማዓንቲ ክደምቕ እዩ። ክወፅእ እዩ ሎማዓንቲ ብሓይሊ። You know፣ ብርሃን ኣምላኽ። የሱስ ክርስቶስ ክመፅእ ከሎ ብርሃን ኮይኑ ይመፅእ። የሱስ ክመፅእ ከሎስ ብርሃን ኮይኑ ይመፅእ። ምርኮኻ ሎማዓንቲ ተመለሰ። ምርኮኹ ሎማዓንቲ ተመለሰ። ኣነ እኮ ናይ ወንጌል ሰባኺ ነይረ፣ ግን ምርኮይ ተወሲዱ፣ ሎማዓንቲ ተመሊሱ ኣሎ። ኣነ እኮ ብርቱዕ ዘማሪ ነይረ፣ መዝሙረይ ተወሲዱ፣ ሎማዓንቲ ተመሊሱ ኣሎ። ኣነ እኮ ነቢ ነይረ፣ ሎማዓንቲ ተመሊሱ ኣሎ። ኣነ እኮ ሃዋርያ ነይረ፣ ሎማዓንቲ ተመሊሱ ኣሎ። ኣነ እኮ ገለ ነይረ፣ ሎማዓንቲ ብሓይሊ። ምክንያቱ ክራይስት ምርኮ ክመልስ ይመፅእ። ኣሜን። ኪዳን እሱ እዩ። ኣሜን። ኪዳን ክርስቶስ ምርኮ ክመልስ እዩ። እንታይ ገይሩ? ካብ ሰማያት መፂኡ። ክብርና ኣምላኽ ይኹን። ስለዚ እቲ ኣብ መጀመርታ ዝበሎ ነገር ክሳብ ኮይኑ ኣብ ወንጌል ዮሃንስ ምዕራፍ 1 ጥቕሲ 9 ከንብብ። እቲ ነፍሲ ወከፍ ዘብርህ ብርሃን ሓቂ ናብ ዓለም ይመጽእ ነበረ ኢሉ። እንታይ ኣይናይ? እቲ ነፍሲ ወከፍ ዘብርህ ብርሃንሲ ናብ ዓለም እንታይ ገብር ነይሩ? ብምንታይ ኮይኑ? ብምንታይ ኮይኑ? ብምንታይ ኮይኑ? ብብርሃን ኮይኑ ይመጽእ። እንታይ ኢልኩም ነይሩ ኣንቶይ? ካብ ሚልክያስ፣ ካብ ማቴዎስ ዘሎሲ ናይ 400 ዓመት ናይ ጸልማት ግዜ ነይሩ። እቲ ጸልማት እዚ እንድሕር ክለዓል ኮይኑ ክርስቶስ ብርሃን ኮይኑ ይመጽእ ዘሎ። ኣንታ ኣሜን፣ ኣሜን፣ ኣሜን። ብዙሓት ሰባት ትጋገይዎ ጌጋ ኣሎ። ኣብ መብልዕ ማል ዝተወለደ ሲ ሓደ ንእሽተይ ፍጡር ጌርኩም ትወስድዎ። ኖ፣ ኣብ መብልዕ ማል ከሎ፣ እቶም ጓሶት ምስቲ ኮኾብ ኮኔክት ኮይኖም እናመርሐ ሲ እቲ ብርሃን ናይ ሰማይ ምስቲ ብርሃን ናይ ክርስቶስ እናመርሐ ሒዝዎ መጺኡ። ኣንታ ኣሜን፣ ኣሜን፣ ኣሜን። እናመርሐ ሒዝዎ መጺኡ። ኣየን፣ the light of ክርስቶስ። እቲ ብርሃን ናይ ክርስቶስ ሲ እናመርሐ ሲ፣ ንሳቶም እቲ ንጉስ፣ ወዲ ንጉስ፣ ወዲ ኣምላኽ ሲ ኣበይ ክውለድ ጽበዩ ነይሮም? ኣብ ቤት ንጉስ ክውለድ እናጸበይዎ ሲ ኣብ መብልዕ ማል ምስ ተወለደ እቲ ላይት ናይ ክርስቶስ ሲ ናበይ መጺኡ? ናብቲ መብልዕ ማል መጺኡ። እናመርሖም እቲ ብርሃን ሲ ናበይ መጺኡ? ናብቲ መብልዕ ማል። Praise God. Praise the Lord. ስለዚ ክርስቶስ ብርሃን ኮይኑ ናብ ዓለም መጺኡ። 9:14 ከም ዝብል፣ እቲ ቃል ስጋ ኾነ፣ ጸጋን ሓቅን መሊእዎ ከኣኒ ኣባና ሓደረ። ክብረቱ ድማኒ ከም ክብረት ናይ ሓደ ወዱ ኣባና ረኣና። ኣባና እንታይ ኮነ? ረኣና። ኣየን፣ እቲ ላይት ምስ ተቐበልካዮ፣ እቲ ብርሃን፣ ጸጋን ሓቅን መሊእዎ ኣባኻ ስታግር ብምልኣት ሓዲሩ። እቲ ላይት ክንብል ከለና ብርሃን ምልክት ናይ ምንታይ እዩ? ናይ ስልጣን እዩ። ምልክት ናይ ሓይሊ እዩ። ብርሃን ማለት ምልክት ናይ ምግዛእ እዩ። ስለዚ እቲ ካባኻ ተወሰደ ብምሉእ ሓይሊ ተመሊሱ ኣባኻ ምእንታን ክሓድር ክርስቶስ ብርሃን ኮይኑ ሓቅን ጸጋን መሊኦ ኣባኻ ይሓዲሩ። ኣሜን ዶ ሰምዕ? ስለዚ ሕጂ እንታይ ይብል? ኣፖስትል ባርኖባስ ኣበይ ኣለኻ ተኢልዎስ ብሓቂ ብጸጋን ብብርሃንን ኣብ ቅድሚ ኣምላኽ ኣሎ ማለት እዩ። ኣዳም ተሓቢኡ እዩ። ብምንታይ ተሓቢኡ? ብቆጽሊ። ከምኡ ድዩ ሓቀይ? ቆጽሊ ሸምጢጡስ ተሓቢኡ። ንስኻ ግን ትሕበአሉ ሎማዓንቲ ብርሃን ይብለካ ኣለኹ። ኣንታ ኣሜን ዶ? ምክንያቱ ሓቅን ጸጋን መሊኦስ ኣባኻ ዝሓደረ ናይ ክርስቶስ ብርሃን እዩ። ስለዚ እቲ ብርሃን ከኣኒ ክሕበአካ ኣይክእልን እዩ። እንታይ ኢሉ ኣምላኽ? ኣብ ከረን ዘላ ከተማሲ ክትክወል፣ ቢኮዝ እንታይ ኮንካ ኢኻ? ወጺኻ ኢኻ፣ ናብ ከረን ወጺኻ ኢኻ። እንታዋይ ሰብ እዩ ከንፈር ድዩ ሓቂ ኣብሪሁሲ ኣብ ከንፈር ድዩ የቐምጦ? ኣብ ተቋዓዊ ከንፈር ድዩ የቐምጦ? እቲ ተዓራት ዘቐምጦስ ንምንታይ ከብርህ ኢሉ ኣሎ? ማይ ጋድ፣ ከምዚ ርእየ ኣለኹ። ሎማዓንቲ ወጺኻ ምጉያይ ክኾነልካ እዩ። ሎማዓንቲ ወይለኣ ካምባላ፣ ሎማዓንቲ ወይለኣ ከባቢኻ፣ ሎማዓንቲ ብርሃንካ ሎማዓንቲ ብሓይሊ ክወጽእ፣ ኣሜን። ብሓይሊ ሎማዓንቲ ክወጽእ፣ ኣሜን። ንብዙሓት ሰባት ሎማዓንቲ ብሓይሊ ከብርህ እዩ። ኖ፣ ምክንያቱ በሪህኻሲ ኣብ ትሕቲ ዓራት ኣይትቕመጥን ኢኻ፣ ተሓቢእኻ ኣይትነብርን ኢኻ። ብርሃንካ ባዕሉ ይገልጸካ። ብርሃን ተሎኻ ንብዙሓት ሰባት ብርሃን ደልዮም ነቲ ብርሃን ምእንታን ክርእዩ ብዙሓት ሰባት ነቲ ብርሃን ድመጹ። ኦ ማይ ጋድ፣ ኦ ማይ ጋድ። ስለዚ ሓቅን ጸጋን መሊእዎ ክርስቶስ ኣባኻ መጺኡ ማለት እቲ ኣብ ዘፍጥረት ምዕራፍ 1:26 ዘሎ ብምሉኡ ስልጣን ኣባኻ ሒዝዎ መጺኡ ኣሎ። ማይ ካሳኪቶ ሮቦሶብያ ማራጎስ። ኣብ መዝሙር ዳዊት 91 እንታይ ኢሉ ኣሎ? ኣብ ልዕሊ ተመን እንቅርቢትን ክትከይድ ኢኻ፣ ሽረ ኣንበሳን ገበልን ከኣኒ እንታይ ትገብር ኢኻ? እንታይ ትገብር ኢኻ? እንታይ ትገብር ኢኻ? For today ኣምላኽ ምስክረይ፣ ትርእዮም ኣጋንንት ሎማዓንቲ እንዳረገጽካዮም ትከይድ ኢኻ። እንዳረገጽካዮም ሎማዓንቲ ትከይድ ኢኻ። ምሽ ክዕንቁፍኻ፣ ምሽ መንገድኻ ካሰናኽሉ፣ ሎማዓንቲ እንዳረገጽካዮም ትከይድ ኢኻ። ተመን፣ እንቅርቢዒት፣ ሽላ ኣንበሳ፣ ገበል። ሎማዓንቲ ኣምላኽ ምስክረይ ካብ ልዕሌኻ ሎማዓንቲ እናተረገጹ ሎማዓንቲ ስኻ ምስጋር ክኾነልካ እዩ። ያ ምክንያቱ ጸጋን ሓቅን መሊኡ ኣባና መጺኡ ማለት ዘለኣለማዊ ዝኾነ ክብሪ ኣምላኽ ኣብ ልዕሌኻ መጺኡ ኣሎ ማለት እዩ። ዘለኣለማዊ መለኮታዊ ስልጣን ናይ እግዚኣብሔር ኣብ ልዕሌኻ መጺኡ ኣሎ ማለት እዩ። ተራ ኣይኮንካን ንስኻ። ኣነ እስከ በል፣ ተራ ኣይኮንኩን። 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 ኣብ ልዕለይ ናይ እግዚኣብሔር ብርሃን ዘሎ ናይ እግዚኣብሔር ሰብ እየ። ሎሚ ብቕብኣት ናብ ቅድሚት ገጸይ ክወጽእ እየ። ሃሌሉያ፣ ሃሌሉያ። የሱስ ክርስቶስ ጎይታ እዩ። ኣሜን። ስለዚ ክንውድእ ምእንታን ንምጥቕላል ዝኣክል ሓደ ቃል ከንበልኩም እየ። ብትብዓት ክንመላለስ ክንጅምር ኢና። ኣሜን። ብትብዓት እግዚኣብሔር ኣምላኽ ምሳና ካብ ኮነሲ፣ ዓው ኢልካ ኩላትካ፣ ኣታ ትፈልጦ ኩላትካ ብሕራይ እግዚኣብሔር ኣምላኽ እስከ በል ምሳና ካብ ኮነሲ መን እዩ ዝቃወመና? ሰብከ እንታይ ከይገብረኒ? ክብሪ ንኣምላኽ ይኹን። እንድሕር ደኣ እግዚኣብሔር ኣምላኽ ምሳኻ ኣሎ ኮይኑ ሎማዓንቲ ከም ብርሃን ወጺኻ ክትገዝእ ኢኻ። ናይ ትብዓት ቃል ክዛረብ እየ ሕጂ። ሓንቲ ቃል ብኡ ክውድእ እየ። ክብሪ ንኣምላኽ ይኹን። ኣብ ኢሳያስ 54:10፣ ስለዚ ኣኽራን እኳ እንተዘበሉ፣ ኮረዊት እውን ነነይ እንተበሉ፣ ምሕረተይሲ ካባኻ ኣይዘብልን እዩ፣ ኪዳን ሰላመይ ድማ ነነይ ኣይብልን እዩ፣ ይብል እቲ ዝራሕርሐልካ እግዚኣብሔር። ስለዚ ኣኽራን እኳ እንተዘበሉ፣ ኮረዊት እውን ነይነይ እንተበሉሲ፣ ኪዳኑ ንዘለኣለም ምሳኻ እሞኒ ፈጺሙ ኣይገድፈካን። ኩሉ ግዜ ኮረቢትን ከረንን ትፈልጡ እዮም ምሽ? ኮረቢትን ከረንን ናይ ምንታይ ምልክት እዩ? ናይ መንግስታት እዩ፣ ናይ ሓያላት እዩ፣ ናይ ጀጋኑ እዩ። ኣብ ልዕሌኻ ዘይዘይ እኳ እንተበሉሲ፣ እሱ ንዘለኣለም ምሕረቱ ኪዳኑን እንታይ ገብርኒ? ኣይጠልምን እዩ። ንዘለኣለም እንዳሓለወካ እዩ ዝነብር። ስለዚ ኣብ ዙርያኻ ዘሎ ነገር ሎማዓንቲ ንዓኻ ወላ ሓንቲ ኣይገብረካን እዩ። ሳላ ኪዳን ስልጣኑ ሎማዓንቲ ሓሊኻ ኣለኻ። ከምዚ ዝብለኒ ኣሎ እግዚኣብሔር፣ ሎሚ ትውስኖ ውሳኔ ካብቲ ኪዳን ተላዕለ ክኸውን እዩ። ኣሜን ዶ ሰምዕ? ሎሚ ትውስኖ ውሳኔ ሲ ካብቲ ኪዳን ተላዕለ ክኸውን እዩ። ሎሚ ትሰርሖ ስራሕ ሲ ካብቲ ኪዳን ተላዕለ ክኸውን እዩ። ሎሚ ትኸዶ ጎደናስ ካብቲ ኪዳን ተላዕለ ክኸውን እዩ። ፈጺምካ ሎማዓንቲ ኣይትሕንኮልን ኢኻ። ክፉእ ዝበሃል ኣባኻ ኣይክኸውን። ኣሜን። ተሲና ንጸሊና። ኪዳኑ እንዳበልና ንጸሊና። ኣሜን። ኪዳኑ ማራኮሶ ቪና ማክላ ዳላቦሶ ሪባ ባባ ያ ኢሳ ታታ ታታ ክላቦሶ ሪባና ሞሶ ክሎቦስ ሪቫና ማክላቦስ ክሻላቦስ ዋ ሺሪቫና ማክላ ዳላቦቶ ሪቫና ማንቶሶ ክሎቦስ። ኪዳን ኣምላኽ ክርስቶስ ንዓና። ኣሜን። ኪዳን ኣምላኽ ሲ ክርስቶስ ንዓና። ሎማዓንቲ ኣንታ ደኸምካ ሓይሊ መሊእኻ ክትወጽእ ኢኻ። ኣሜን። ምክንያቱ ሎማዓንቲ ኪዳን ኣምላኽ ኣብ ልዕሌና ኣሎ። ኣሜን። ናይ እግዚኣብሔር ኪዳን ዘለኣለማዊ ዝኾነ ኪዳን፣ ሰብ ክጠልም ከሎ ንሱ ዘይጠልም፣ ንዘለኣለም ኪዳኑ ሓልዩ ዝነብር፣ ኣብ ኪዳኑ እሙን ዝኾነ ኣምላኽ፣ ኣብ ኪዳኑ ጽኑዕ ዝኾነ ኣምላኽ የሱስ ጎይታ እዩ። ሎማዓንቲ እቲ ኪዳን ምእንታን ከረጋግጾ ብዘይ ተጽልየልኩም እየ። 5 ደቂቕ፣ ኣሜን። ቀልጢፍኩም ኩላትኩም መጺኦም ትንክፍ ትንክፍ ከብለኩም፣ ኣሜን። ምክንያቱ እግዚኣብሔር ሎማዓንቲ ገለ ስራሕ ክሰርሕ፣ ኣሜን። ኣብ ህይወትኩም ዝኸውን ነገር ኣሎ። ኣብ ህይወትኩም ዝስራሕ ስራሕ ኣሎ፣ ኣሜን። ማራቦ ሽዑ ክዝምር ምእንታን፣ ናብ መዝሙር ምእንታን ከይድ ሎማዓንቲ ናይ ዘይቲ ጸሎት ስለ ዘለና ዘይቲ ገይረ ክባርኸኩም እየ። ሎሚ ምስጋር ክኸውን እዩ። ናይ ብዙሓት ኣዒንቲ ሎማዓንቲ ክፋት ክኸውን እዩ። ሕማም ሎማዓንቲ ክሰዓር እዩ። ጭንገፋ ሎማዓንቲ ክኸይድ እዩ። Every dimension of መናፍስቲ ሎማዓንቲ ክንገፍ፣ ኣሜን። ክዳን ከም ዝንገፍ፣ ክዳን ከም ዝንገፍ ሎማዓንቲ ዝንገፍ ነገር ኣሎ፣ ኣሜን። ዝንገፍ ነገር ኣሎ። ህያው እግዚኣብሔር ክዳን ክንገፍ ርኢኹም ኣለኹም፣ ምሽ? ክዳን ክንገፍ ርኢኹም ኣለኹም። ሎማዓንቲ ነገራት ከምኡ ክንገፉ እዮም፣ ኣሜን። ኣጋንንቲ ሎማዓንቲ ከምኡ ክንገፉ እዮም። መናፍስቲ ሎማዓንቲ ከምኡ ክንገፉ እዮም። ሕማም ሎማዓንቲ ከምኡ ክንገፍ እዩ። ጭንቀት ሎማዓንቲ ከምኡ ክንገፍ እዩ። ኤይ፣ ናይ እግዚኣብሔር ሓዊ እሳት ማካሳራ ቦቶሮቦ ኢና ማክላቦሶ ሪባባባ ሳላቦሽ ዲና ማትሮቦዞ ሪባባባባ ኦያና ማክላቦሶ ሪባ ማሳትራቦ ዲያላቦቶ ሪባናሞሽ ሺዲ ባራ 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 ሶኮቦሶ ሪባባ ሳላቦሶ ሪባናሞሽ። ኦ ሃሌሉያ። እጽሊ ኣለኹ ሎማዓንቲ። ነዚ ዘይቲ ሎማዓንቲ ባረክዎ። በጌታ በኢየሱስ ኣብ ዘይትኻ ሎማዓንቲ ሓይሊ ይምጻእ። ፈውሲ ይኹን ሎማዓንቲ። ምንጋፍ ይኹን ሎማዓንቲ። ናይ ብዙሓት ቅብኣት ሎማዓንቲ ይንቀሳቐስ። ነቢያት ሎማዓንቲ ይውጻእ ጉባኤ። ዘመርቲ ውጹ ሎማዓንቲ ካብ ጉባኤ። ናይ እግዚኣብሔር ሓይሊ ሎማዓንቲ። ናይ እግዚኣብሔር ክብሪ ሎማዓንቲ። ብምልኣት እሳት ሎማዓንቲ። በኢየሱስ ማካትሮቦሶ ሪባባባባሳ ኦራባሳ ካላቦስ እባርኾ ኣለኹ። እባርኾ ኣለኹ በጌታ ስም። ባረኮ ሎማዓንቲ፣ ባረኮ ሎማዓንቲ፣ ባረኮ ሎማዓንቲ። ሻዳ ቦሶኮስ። ዲያቆን ኣብ ቅድሚት፣ ዲያቆን፣ ዲያቆን ኣብ ቅድሚት። ማሮቶ ሪባ ባባ ክላቦሶ ሪባ ላቦሾ ለቦ ሪባ ባባ ባባ ክላቦሶ ሪባ ናማሳ ክላቦሶ ሪባ ባሻ ሮቦስ። ጸሊሞ ሓንቲ ደቂቕ ክንጽሊ ኢና፣ ምሽ? ሓንቲ ደቂቕ ክንጽሊ ኢና። ንኣምላኽ ሎማዓንቲ ኣብ ህይወትና ክኸውን ዘለዎ ነገር፣ ኣብ ህይወትና ክስራሕ ዘለዎ ነገር፣ ኣምላኽ ኣብ ህይወትና ክገብሮ ዘለዎ ነገር ሎሚ ምውጻእ ክኸውን። ኣሜን። ማንም ዝዓጸዎ ደገ ሎማዓንቲ ኣምላኽ ክኸፍቶ እዩ። ማንም ዝዓጸዎ፣ በቃ ብክፉት ደገ ሎማዓንቲ ምምላስ ክኸውን እዩ። ኣብ ክፉት ደገ ሎማዓንቲ ምምላስ ክኸውን እዩ። ናይ እግዚኣብሔር ሓይሊ ሎማዓንቲ ማራቦስ። ሎሚ ፕሊስ ኩላትኩም ምጹ ኢኹም፣ ሕራይ ዶ? ኩላትኩም ናብ ቅድሚት ምጹ ኢኹም። ምክንያቱ እግዚኣብሔር ታሪኽ ክገብር፣ ኣሜን። ታሪኽ ክሰርሕ ሎማዓንቲ እግዚኣብሔር። ኪዳኑ ሎማዓንቲ ክሕድስ እግዚኣብሔር። ዝሰርሖ ስራሕ ሎማዓንቲ ኣለዎ። ኣሜን። ማራጎሶ ኮቶሪ ባባ ባባ ቦሮ ቦሰ ከቦሰ ከቦ ሪ በረረረረ። ናይ እግዚኣብሔር ሓዊ እሳት በጌታ በኢየሱስ ፋየር፣ ፋየር፣ ፋየር። እሳት፣ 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 እሳት። ብዙ ሌላ ሞሮ ኮቶ ሮ ኮቶ ቦስ ሪ ባባ ባባ ፕሮቦሶ ኮሮቦ ዘሪ ባራ ማሰ ከቦ ሸር በረ ቦሰ ከቦስ። ፋየር፣ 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 ፋየር። ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ። እሳት በጌታ በኢየሱስ። ፋየር፣ ፋየር፣ ፋየር። እሳት፣ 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 እሳት። ይቃጸል ሎማዓንቲ፣ ይቃጸል ሎማዓንቲ። እሳት በኢየሱስ ስም፣ እሳት በኢየሱስ ስም። ፋየር ሎማዓንቲ፣ ፋየር ሎማዓንቲ። በኢየሱስ ስም ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ። እሳት፣ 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 እሳት። ፋየር በጌታ ይንደድ ሎማዓንቲ፣ ይቃጸል ሎማዓንቲ። ጂሰስ። በኢየሱስ ይንደድ ሎማዓንቲ፣ ይንደድ ሎማዓንቲ፣ ይቃጸል፣ ይቃጸል፣ ይቃጸል። ይንደድ፣ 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 ይንደድ በጌታ ስም፣ ይንደድ ሎማዓንቲ፣ በጌታ ስም ይንደድ፣ ይቃጸል፣ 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 ይቃጸል። ፋየር፣ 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 ፋየር። እሳት በኢየሱስ፣ እሳት፣ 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 እሳት በኢየሱስ። ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ። እሳት በጌታ ስም። ፋየር በኢየሱስ። ማካሰ ኮቦ በረደ ሪባ ባባ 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 ባባ። ምጹ፣ ምጹ፣ ልከቦስ፣ ልከቦስ፣ ሪባስ። ሺዲባና ማኮቦስኮስ። ሪባ ባባ ኮቦስኮስ። ፕሮሶ ሾስ ኦፕ። በኢየሱስ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ በጌታ ስም። ቦስ። በኢየሱስ ቦስ ሕለፍ። ቦስ ሕለፍ ሎማዓንቲ። በኢየሱስ። ፋየር! እሳት ናይ እግዚኣብሔር ሓዊ። እሳት፣ እሳት፣ እሳት። በኢየሱስ ፎስ፣ ፎስ፣ ፎስ በጌታ ስም ናይ እግዚኣብሔር ሓዊ። ኦራ ባባ ሌላ፣ ኦራ ባባ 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 ባባ። ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ። ፋየር በጌታ ስም፣ ፋየር በጌታ ስም። በኢየሱስ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር እሳት፣ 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 እሳት በጌታ ስም። ኪዳን ናይ እግዚኣብሔር ሎማዓንቲ። በኢየሱስ። ወያና ማካተር ቦ ለበለበለ። ላባካሽ ኮስ ኮስ። ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ። እሳት፣ እሳት፣ እሳት። ይንደድ ሎማዓንቲ። ኢየሱስ፣ ኢየሱስ፣ ኢየሱስ። ናይ እግዚኣብሔር እሳት፣ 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 እሳት በጌታ ስም። Jesus mighty name. ኦ ሃሌሉያ። ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ። ሕማም ሎማዓንቲ ይለዓል፣ ጭንቀት ሎማዓንቲ ይለዓል። ሓዊ እሳት፣ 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 እሳት። ኢየሱስ። ፋየር፣ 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 ፋየር። እሳት፣ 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 እሳት። ፋየር በጌታ ስም። ይንደድ ሎማዓንቲ፣ ይቃጸል። ቅባት ውጣ ሎማዓንቲ፣ ሓይሊ ውጣ ሎማዓንቲ፣ ሓይሊ ተቀበል ሎማዓንቲ፣ ቅባት ሎማዓንቲ፣ በኢየሱስ ብሓይሊ ሎማዓንቲ፣ ብሓይሊ ውጣ፣ ብሓይሊ ውጣ ሎማዓንቲ። ኢየሱስ ባርኮ ሎማዓንቲ። ሪካራ በሰማይ በምድር። በኢየሱስ። ፋየር በጌታ ስም። ክብር። ፋየር በጌታ ስም። ፋየር በጌታ ስም። ፋየር በጌታ ስም። እሳት ይንደድ፣ ይቃጸል። ይንደድ፣ ይቃጸል፣ ይቃጸል፣ ይቃጸል። ፋየር በኢየሱስ፣ እግዚአብሔር ሓዊ፣ እግዚአብሔር ሓዊ፣ እግዚአብሔር ሓዊ። ሓይሊ ተቀበል፣ ሓይሊ ተቀበል፣ ሓይሊ ተቀበል። እሳት፣ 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 እሳት። ክብር። ሓዊ፣ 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 ሓዊ። እሳት፣ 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 እሳት። ክብር ይሁንልህ በሰማይ በምድር። ፋየር፣ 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 ፋየር። እሳት፣ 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 ላንብብ እሳት፣ ቃልህን፣ እሳት፣ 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 ልስማው፣ ላድርግ ስራዬ ደስ የሚል። መቅደስነቴ ላንተ ብቻ ነው፣ የለኝም ባንተ ላይ ደባል የማደርገው። ከምር ነው፣ ከልብ ነው ላንተ መሆን። የምፈልገው? ማን ከዝክር በሀሳቤ ልከተል ቆርጦ ልቤ? ሙላኝ ተቆጣጠረኝ፣ ሌላ ህይወት አይኑረኝ። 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 ጠልቄ መሄድ እፈልጋለሁ። የኔ እርካታ ያንተ ክብር ነው። ላይ ላዩን መሄድ ይቅርብኝና ይስጠም ህይወቴ በህልውና፣ ይስጠም ህይወቴ በህልውና። ጠልቄ መሄድ እፈልጋለሁ። የኔ እርካታ ያንተ ክብር ነው። ላይ ላዩን መሄድ ይቅርብኝና ይስጠም ህይወቴ በህልውና፣ ይስጠም ህይወቴ በህልውና። መንፈስ ቅዱስ፣ መንፈስ ቅዱስ፣ ሙላኝ ተቆጣጠረኝ፣ ሌላ ህይወት አይኑረኝ። ሙላኝ፣ ሌላ፣ ሙላኝ ተቆጣጠረኝ፣ ሌላ ህይወት አይኑረኝ። ሙላኝ። ስሙ ኢየሱስ ከስሞች ሁሉ በላይ ሁሉን የሚገዛ በምድር ሆነ በሰማይ። ኢየሱስ፣ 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 ኢየሱስ። አልለምደውም ስጠራው ኢየሱስ ስለውን ተስማምቶኛል በሕይወቴ ስሙ ነው መድኃኒቴ። አልለምደውም ስጠራው ኢየሱስ ስለሆነ ተስማምቶኛል በሕይወቴ ስሙ ነው መድኃኒቴ። ስምህ ነፍሴ ትወደዋለች። አንተን፣ አንተን ብቻ፣ አንተን፣ አንተን ትላለች። ስምህ ነፍሴ ትወደዋለች። አንተን፣ አንተን ብቻ፣ አንተን፣ አንተን ትላለች። የተስማማህን ኢየሱስ መንፈስ ቅዱስ፣ ሃሌሉያ። የሕይወት ምንጭ ኢየሱስ። ሁልጊዜ አመልክሃለሁ። ደግሜ ደግሜ ባነሳ እኔስ መቼ ጠግባለሁ? የነፍሴ ትርጉም ነህ አንተ፣ የሕይወቴ መሪ፣ የፍጥረታት ጌታ፣ ለዘላለም ነዋሪ። እኔስ እገረማለሁ፣ እገረማለሁ፣ እገረማለሁ ማዳኑን እያየሁ። እኔስ እደነቃለሁ፣ እደነቃለሁ፣ እደነቃለሁ ማዳኑን እያየሁ። እኔስ እገረማለሁ፣ እገረማለሁ፣ እገረማለሁ ፊትህን እያየሁ። ሃሌሉ፣ ሃሌሉ፣ ልዘምር፣ ልዘምር፣ ስምህን ላክብር። ሃሌሉያ። በእንባ ያንተኑ ደጅ ልጥና፣ በልጅ አትጨክንምና። በእንባ የአባቴን ደጅ ልጥና፣ ሌላ የለኝምና፣ ሌላ የለኝምና፣ አትጨክንምና፣ ሌላ የለኝምና። ምድረ በዳው ኑሮ በዚያው በቃጠሎ አንተን የታደጋት ደርስላት ቶሎ። ያላንተ መኖር አይሆንላት ነፍሴ፣ መጠጊያ ጎጆ ሌላ የላት። ዋላ ወደ ውሃ እንደምትናፍቅ ነፍሴ አንተን አንተን አለች፣ ነፍሴ አንተን አንተን አለች፣ ነፍሴ አንተን አንተን አለች፣ ነፍሴ አንተን አንተን አለች። ሃሌሉያ። ባስቀመጥከኝ ስፍራ እቀመጣለሁኝ፣ አንተን ካላገኘሁ መቼ እተኛለሁ? ሌሊቱም ጭር ብሎ